አንበሳው እንዴት ነህ? ደህና ነህ? አጉርሰኝ አጉርሰኝ ታዲያ አጉርሰኝ ና አጉርሰኝ ማርያም መንገድ ዘግቻለሁ ትንሽ ቀንሰው እሱ ሁሉ ምንድነው ናሽ ናሽ ቦምብ እቺ እጥርስ እና መኪና ውስጥ ግባ ቀውዛ ይቀመጥ አዎ ታዲያ ግባ እንዴት ነህ ጀግናው ክብር ይስፋው መደረ ቆንጆ ምግብ ነው ያጎረስከኝ እስቲ ማሰባችሁ ብቻ አንተ ደሰት ያዛ ሁሉም ያንተ ነው ቅዱስ መድኃኒዓለም የሚሰብላችሁ እኔ እንዳሰብኩት ሳይሆን እግዚአብሔር እንዳሰበው ይሰባችሁ አሜን አባቴ ምን እንደማረግ ደስ ብሎሃል በስመ አብ ቅዱስ መድኃኒዓለም ሌላ ስርጭ ይሄ ለደግነት ደስ ትብል ቪዲዮ ሞቲቬሽናል እቲ ድኻ ሰብኣይ ሪኢኹሞ ወልሓንቲ ዘይብሉ ክነሱ ካብታ ዘላቶ ከማቆሎ መፂ ኣኾልሰን ብዝበሎ ከኾልሰ መፂ ክንደይ ካባና ኢና ርኹባት ክነስና ብዙሕ እንከለና ካብቲ ንዓና ውሕድ ዝኾነ ነገር ክንህብ ዘይንደሊ እዛ ቪድዮ ንምንታይ ትምህርቲ ተዳኢልና እታ ዘላትካ ነገር ከተማኢልካ ክትበልዓ ተፋቂልካ ክትበልዓ ብዝኽኣልካ በረኸት ሒዛትልካ ትበፅእ ማለት እዩ ልክዕ እቲ ወዲ ነዛ ቪድዮ ዝሰርሓ ኣኾልሰን ኢልዎ ከኾልሶ ምስ መፀ ድሓር ገንዘብ ሂብዎ ማለት እዩ ደስ ዝብለካ ቪድዮ ናይ ብሓቂ ኣነ ብዙሕ ኣምሓርኛ ይሰምዐኒ ግን እታ ቪድዮስ ኣዝያ መሲጣትኒ ስለዚ መሰጠትኒ ኢኻ ሪኣክሽን ንዓገረ ንዓኹም ከመሲጣትኩም ዶ